ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ንፈለማ ግዜኡ ኣብ ፖላንድ ዝካየድ ዘሎ ቱር ቢትዋ ዎርስ-ዛውስካ 2020 ተሰምየ ናይ 2.2 ደረጃ ዘለዎ ንኡስ ውድድር ን23 ጋንታታት ጠርኒፉ እዩ ዝካየድ ዘሎ። እዚ ብኣካየድቲ እዚ ውድድር ዓቢ ሸፈነ ተዋሂቡሉ ዝካየድ ዘሎ ውድድር ሎሚ ካልኣይ መድረኹ ኣብ ዘሰላሰለሉ ኤርትራዊ ተቐዳዳማይ ናትናኤል ተስፋጽዮን ክዕወተሉ ክኢሉ ኣሎ። እዚ ኣባል ክለብ ኤንተተ ፕሮ ኮንቲኔንታል ዝኾነ ኤርትራዊ ተቐዳዳማይ ንናይ ሎሚ ውድድሩ ብ2 ሰዓትን 47 ደቂቕን እዩ ክዛዝሞ ክኢሉ ዘሎ። ኣክሹ ብዝብል ሳጓ ዝልለ ናትናኤል ተስፋጽዮን ነቲ ምስኡ ዝመጸ ኣባል ተቐዳዳማይ ኣብ ቅጽበታዊ ውድድር ብምስዓር እዩ ዕዉት ናይ ሎሚ መድረኽ ኮይኑ። ናይ ሎሚ መድረኽ ካብ ዝነብራ ኪሎ ሜትራት ተቖሪጻ ዝተኻየደት ኮይና፣ ኣብ UCI ዝተሓዝ ነጥቢ ትምዝገብ ድያ ኣይትምዝገብን ኣብ ምልክት ሕቶ ኣትያ እያ ዘላ። እዚ ጸወታ ክዛዘም ክልተ መድረኻት ይተርፎ። ብኻልእ ወገን መርሃዊ ቅዱስ ዝሳተፎ ዘሎ ብንኡስ ዙር ፈረንሳ ዝጽዋዕ ክራይቴሪዩም ዳፊነ ሎሚ ሳልሳይ መድረኹ ቀጺሉ ኣብ ዝወዓለሉ ኣባል ክለብ ቲም ኤሜሬትስ ዝኾነ ኢጣልያዊ ዳቪደ ፎርሞሎ ተዓዊቱሉ። እዚ ወዲ 27 ዓመት ተቐዳዳማይ ነዚ ናይ 157 ኪሎ ሜትር ውድድሩ ኣብ ሰዓት 38.1 እናረገጸ እዩ ብ4 ሰዓትን 6 ደቂቕን 56 ካሊታትን ተዓዊቱሉ። መራሒ እዚ ውድድር ዘሎ ኣባል ክለብ ቲም ጂምቦ ቪስማ ዝኾነ ፕሪሞዥ ሮግሊች ብ33 ካሊታት ድሒሩ ካልኣይ ክኣቱ እንከሎ፣ ፈረንሳዊ ኣባል ክለብ FDJ ዝኾነ ቲቦ ፒኖ ድማ ሳልሳይ ደረጃ ብምዃን ናይ ሎሚ መድረኽ ውድድሮም ዛዚሞም ኣለዉ። ኣብዚ ውድድር ተጸሚዱ ዝርከብ ኤርትራዊ ኣባል ክለብ ኣስታና መርሃዊ ቅዱስ ድማ ካብ 23 ደቂቕን 11 ካሊታትን ብምድሓር መበል 94 ሒዙ ውድድሩ ብሰላም ዛዚምዎ ኣሎ። ኣብ ውሉል ግዜ ሮግሊች ፕሪሞዝ ብ13 ሰዓትን 14 ደቂቕን 35 ካሊትን መሪሕነት ክሕዝ እንከሎ፣ ፈረንሳዊ ቲቦ ፒኖ ድማ 14 ካሊታት ብምድሓር ካልኣይ፣ ከምኡውን ኣባል ክለብ ቦራ ሃንስግሮ ዝኾነ ጀርመናዊ ኢቫንኤል ቦከርማን ሳልሳይ ብምዃን ይስዕብዎም ኣሎ። መርሃዊ ቅዱስ ካብ ፕሪሞዥ ሮግሊች 57 ደቂቕን 37 ካሊታትን ብምድሓር መበል 115 ብምዃን ናብ ናይ ጽባሕ ራብዓይ መድረኽ ክኣቱ እዩ። ቲም ጅምቦ ቪስማ ድማ ኣብዚ ውድድር ብውልቅን ብጋንታን መሪሕነት ሒዛ ብምህላዋ፣ ነቲ ካልኣይ ደረጃ ዘላ ብልዕሊ 7 ደቂቕ ዝመርሓታን ቲም ኢኒዮስ ንቱር ዲ ፍራንስ ዓቢ መጠንቀቕታ ኣሕሊፋትላ ኣላ። ከም ዝፍለጥ ክራይቴሪዩም ዶፊነ ብንኡስ ዙር ፈረንሳ ዝፍለጥ ኮይኑ፣ ከም መዳለዊ ንቱር ዲ ፍራንስ ድማ የገልግል። ቢንያም ግርማይ ናብ ቱር ዱ ሊሞዚን። ኣብቲ ካብ 18 ነሓሰ ጀሚሩ ኣብ 21 ነሓሰ ዝዛዘም ብቱር ደ ሊሞዚን ዝፍለጥ ናይ 2.1 ዓቐን ዘለዎ ጸወታ ክሳተፍ እዩ ቢንያም ግርማይ። ካብቶም ሓይሎም ምስ ሓያላት ገጢሞም እንዳመስከሩ ዝመጹ ዘለዉ ንኣሽቱ ተቐዳደምቲ ሃገርና ድማ እዩ። ቢንያም ንከም በዓል ኣንድረ ግሬፐል፣ ሬምኮን ካልኦትን ፊት ንፊት ዝሰዓረ ውሕሉል ናይ ቅጽበታዊ ውድድር ክኢላ እዩ። ኣብ ዝሓለፈ ጸወትኡ መውደቕቲ ድሕሪ ምግጣሙ ድማ ሕጂ ድማ ሙሉእ ብሙሉእ ሓውዩ ናብዛ ጸወታ ዝኣቱ ዘሎ። ጽቡቕ ዕድል ንኹሎም ተቐዳደምትና። ወከልቲ ሆላንዳዊ ኣካፋሊ ሊቨርፑል ዋይናልደም፣ እቲ ተጻዋታይ ንቐጸልቲ ዓመታት ኣብታ ጋንታ ዝጸንሓሉ ባይታ ንምጥጣሕ ምስታ ክለብ ኣብ ምዝርራብ ከም ዘለዉ ተገሊጹ። ዝመጽእ ዓመት ኣብ ኣንፊልድ ዘጽንሖ ውዕል ዝዛዘም ዋይናልደም፣ ኣብ ዝሓለፈ ክልተ ዓመተ ውድድር ሓደ ካብ ቀንዲ ሕመረት ማእከል ሜዳ ሊቨርፑል ክኸውን ዝኸኣለ ተጻዋታይ እዩ። ኣብ 2016 ካብ ኒውካስል ብ25 ሚልዮን ናብ ሊቨርፑል ተጸንበረ ዋይናልደም፣ ዋላ እኳ ብክልቲኦም ወገናት ናይ ምውጻእ ሓሳቡ ኣይሃሉ፣ ወከልቲ ግን እታ ጋንታ ነታ ኣካፋሊ ሓድሽ መናውሒ ውዕል ክትኣስረሉ ኣብ ዝርርብ ከም ዘለዉ እዩ ዝሕበር። ዋይናልደም ኣብ ሊቨርፑል ኣብ ዝጸንሓለን ኣርባዕተ ዓመታት ድማ ሓደ ግዜ ጽዋእ ሻምፒዮንስ ሊግ፣ ሓደ ግዜ ድማ ጽዋእ ፕሪምየር ሊግ ከልዕል ክኢሉ እዩ። ኣሰልጣኒ ሊቨርፑል ዮርገን ክሎፕ ድማ ንስጳኛዊ ኣካፋሊ ባየር ሙኒክ ቲያጎ ኣልካንታራ ናብ ኣንፊልድ ንምምጻእ ኣብ ከቢድ ጻዕሪ ኣብ ዘለወሉ እዋን፣ እታ ጋንታ ንዋይናልደም ሓድሽ ውዕል ዘይምሕታታ ድሕሪ መጋረጃ ገለ ነገር ክህሉ ከም ዝኽእል ገለገለ ተንተንቲ ስፖርት ይግምቱ። ኣልካንታራ እንተ ደኣ ናብ ሊቨርፑል ዝጽንበር ኮይኑ፣ ካብ ዋይናልደም ወይ ድማ ናቢ ኬይታ ሓዲኦም ካብታ ጋንታ ክለቁ እዩ ትጽቢት ዝግበር። ኣብ ሙኒክ ሓደ ዓመት ጥራይ ውዕል ተሪፍዎ ዘሎ ኣልካንታራ ካብታ ጋንታ ክፋኖ ከም ዝደሊ ንኣቦ መንበር ባየር ሙኒክ ሓቢርዎ ምንባሩ ዝዝከር እዩ። ኣሰልጣኒ ባየር ሙኒክ ሃንሲ ፍሊክ ድማ ጉዳይ ኣልካንታራ ኣመልኪቱ ኣብ ዝሃቦ፣ ከም ሰብን ስፖርተኛን ክርድኦ ይኽእል እየ። ቲያጎ ንክለባት ባየር ሙኒክ፣ ባርሴሎና ተጻዊቱ እዩ። ሕጂ ድማ ሓድሽ ፈተነ እዩ ዝደሊ ዘሎ። ሓሳበይ ክኸውን ዝኽእል ድማ ናብ ፕሪምየር ሊግ እዩ ድሌቱ ኢሉ ብምዝራቡ፣ እቲ ወዲ 29 ዓመት ኣካፋሊ ካብታ ጋንታ ምውጽኡ ዘራጉድ ምዃኑን ካብ ጀርመን ዝወጹ ዘለዉ ዜናታት ይሕብሩ። ኣሰልጣኒ ቀጠራዊት ክለብ ኣልዓሳድ ዛቪ ሄርናንደዝ ኣብዚ ሕጂ እዋን ኣሰልጣኒ ባርሴሎና ክኸውን ግዚኡ ከም ዘይኮነ ሓቢሮም። ንኮኬ ሴቴን ተኪኡ ኣብ ቀጻሊ ዓመት ኣሰልጣኒ ባርሴሎና ክኸውን ይኽእል እዩ ክበሃለሉ ዝጸንሐ ዛቪ ምስ መጽሔት ኤል ፓይስ ኣብ ዝገብሮ ቃለ መሕትት ኣብዚ ሕጂ እዋን ናብ ባርሴሎና ዝኸይድ ኣይመስለንን። ኣብ ወርሒ ጥሪ ነጊረዮም እየ፣ ብድሕሪኡ ድማ ኣይተዘራረብናን። ከም ደጋፊ ባርሴሎና ጽቡቕ ዕድል እየ ዝምነ። ንሴቴን ኣዝየ እየ ዘኽብሮ፣ ምኽንያቱ ዝኽተሎ ቅዲ ንባርሴሎና ዘድልያ ቅዲ እዩ ክብል ገሊጹ። ዛቪ ኣብ መጻኢ ነታ ካታሎናዊት ጋንታ ከሰልጥና ዘለዎ ድሌት ግን ኣይሓብእን። ንዓይ ንባርሴሎና ምዕላም ልዑል ሓበን እዩ ዝስምዓኒ። ሓደ መዓልቲ ድማ ምስ ካርሎስ ፒዮልን ጆርጅ ክሩፍን ብሓባር ኮይና ሓንቲ ናይ ሕልሚ ጋንታ ክንሰርሕ እዩ ድሌተይ። ምስ ንባርሴሎና ብዝያዳ ዝፈልጥዋን ሓሳባተይ ዝቕበሉ ሰባት ኮይነ ጋንታ ክሰርሓ ዝደሊ ድማ ኢሉ። ኣርጀንቲናዊ ኣጥቃዒ እታ ጋንታ ሊዮኔል ሜሲ ኣብ 2021 ውዕሉ ድሕሪ ምዝዛሙ ካብ ባርሴሎና ክወጽእ ይኽእል እዩ ንዝበሃል ዘሎ ድማ ዛቪ ባርሴሎና ንሜሲ ኣብታ ጋንታ ንምጽናሕ ኩሉ ዝከኣላ ክትገብር ተማሕጺኑ ኣሎ። ሜሲ ባርሴሎና ተድልዮ እያ። ባርሴሎና እውን ሜሲ የድልያ እዩ። ንሜሲ ከሐጉስዎ ጥራይ ዘለዎም፣ ምኽንያቱ ሜሲ እንተ ደኣ ተሓጒሱ ብዙሕ ጽዋዓት ከዕውቶም እዩ። ተስፋ ገብር ድማ ኣብ ቀጻሊ ናይ ፕሮፌሽናል ስራሕ ክንራኸብ። ኣብ ታሪኽ እታ ጋንታ ዝበለጸ ተጻዋታይ ምሓዝ ማለት ሓደ ካብ መንገድታት ዓወት እዩ ክብል ድማ ዛቪ መግለጺኡ ደምዲሙ። ተጻዋታይ እንግሊዛዊት ክለብ ማንቸስተር ዩናይትድ ዝነበረ ሪዮ ፈርዲናንድ፣ እታ ጋንታ ንጃዶን ሳንቾ ዝነበራ ድሌታት ብዘረባታት ሚሸል ዞርክ ክትተዓናቐፍ ከም ዘይብሉን ንዩናይትድ ተማሕጺኑ። ኣቐዲሙ ስፖርቲንግ ዳይሬክተር ቦሩሻ ዶርትሙንድ ሚሸል ዞርክ፣ ማንቸስተር ዩናይትድ ክሳብ 10 ነሓሰ ኣብ ዘሎ ግዜ 108 ሚልዮን ብዘይ ምቕራባ ንሳንቾ ክትርስዖ ከም ዘለዋ ክሕብር ጸኒሑ። ይኹን እምበር እታ ጋንታ ካብቲ መስርሕ ምሉእ ብምሉእ ጠቕሊላ ከም ዘይወጸት እዩ ዝሕበረላ። ምስ ማንቸስተር ዩናይትድ ብምዃን ሽዱሽተ ጽዋዓት ፕሪምየር ሊግ፣ ሓደ ግዜ ድማ ጽዋዕ ሻምፒዮንስ ሊግ ዝዓተረን ፈርዲናንድ፣ እታ ጋንታ ነቲ መስርሕ ክትደፍኣሉ ከም ዘለዋ እዩ ተማሕጺኑ ዘሎ። ሳንቾ ኣዝዩ ብሉጽ ተጻዋታይ እዩ። ናብ ዩናይትድ ምስ ዝመጽእ ድማ ኣብዛ ጋንታ ዝምልኦ ቀመም ኣሎ። ማንቸስተር ዩናይትድ ኣብ ብሉጻት 11 ጽልዋ ከምጽእ ከም ዝኽእል ተጻዋታይ ዘድልያ እዩ ዘሎ። ሳንቾ ድማ ነዚ ከተግብር ዝኽእል ተጻዋታይ እዩ። ማንቸስተር ዩናይትድ ዓወታት ዘመዝገበትሎም ዓመታት እንተ ደኣ ተመሊስና ክንዕዘብ ፈቲና፣ ንኹሉ ቦታ ዝቃለሱ ተጻወትቲ ነይሮማ እዮም። እዞም ተጻወትቲ ምስ ዝቕየሩ ድማ እቲ ኣብ ሜዳ ዝነበረ ብቕዓት ኣይቅንስን ነይሩ ክብል ፈርዲናንድ ተዛሪቡ። ኣብ ግጥም ፍርቂ ፍጻሜ ኢሮጵያን ሊግ በጺሓ ዘላ ማንቸስተር ዩናይትድ ዝመጽእ ሰንበት ኣብ ግጥም ፍርቂ ፍጻሜ ኣንጻር ሰቪያ ክትራኸብ እያ። ዓወት እንተ ደኣ ኣመዝጊባ ድማ ምስ ካብ ኢንተር ሚላንን ሻክታር ዶነስክን ዝሰዓረት ኣብ ግጥም ፍጻመ ክትራኸብ እያ። ብመሰረት ካብ ጥልያን ዝወጹ ዘለዉ ሓበሬታታት ከም ዝሕብርዎ፣ ክለባት ማንቸስተር ዩናይትድን ጁቬንቱስን ኣብ ጉዳይ ምቅያር ፖል ፖግባን ፓውሎ ዲያባላን ኣመልኪተን ኣብ ምዝርራብ ከም ዘለዋ ተሓቢሩ። ኣብ 2022 ኣብ ቱሪን ዘጽንሖ ውዕል ዝዛዘም ዲያባላ፣ ክለቡ ኣብ ጉዳይ ምንዋሕ ውዕል ኣመልኪታ እኳ ኣብ ምዝርራብ እንተጸንሐት፣ ነቲ ልዝብ ግን ኣወንታዊ ነገር ክትረኽበሉ ብዘይምኽኣላ፣ ነቲ ኣርጀንቲናዊ ናብ ማንቸስተር ዩናይትድ ኣፋንያ፣ ንተጻዋታያ ነበር ፖል ፖግባ ናብ ቱሪን ከተምጽኦ እያ መዲባ ዘላ። መጻኢኡ ኣብ ማንቸስተር ዩናይትድ ዘየነጸረ ዘሎ ፖል ፖግባ፣ ነታ ጋንታ ሓሚስዋ ከም ዘሎ እዮም ዝተፈላለዩ ተንተንቲ ስፖርት ዝሕብሩ። ዝሓለፈ ሰሙን እውን ዝተዓወተ ዋንጫ ዓለም ኣብ ገጻት ማሕበራዊ መራኸቢታት ጽባሕ ኢሉ ለጢፉ ነይሩ እዩ። እታ ጽባሕ ትብል ጽሕፍቲ ፖል ፖግባ ድማ ካብታ ጋንታ ክወጽእ ድዩ ዋላስ ኣብታ ጋንታ ክጸንሕ ዘይተነጽር ብምዃና ኣብ ልዕሊ ብዙሓት ደገፍቲ ሬድ ዴቭልስ ሕቶ ኣለዓዒላ እያ። እዘን ክልተ ክለባት ድማ መጻኢኦም ንዘይነጸሩ ዘለዉ ተጻወትቲ ፖል ፖግባን ዲያባላን ንምቅያር ኣብ ምዝርራብ ከም ዘለዋ ቱቶ ስፖርት ኣብ ዓምድታታ ኣስፊራቶ ኣላ። ኣርሰናል ንጋናዊ ኣካፋሊ ኣትሌቲኮ ማድሪድ ቶማስ ፓርቴይ ንምፍራም ኣብቲ ዕዳጋ ካብ ትዋፈር ሓጺር ግዜ ከም ዘይገብረ ዝፍለጥ እዩ። ጋነርስ ብኣትሌቲኮ ማድሪድ ንዝተሓተተቶ 45 ሚልዮን ክትከፍል ብዘይምኽኣላ እቲ መስርሕ ክጉተት ገይራ እያ። ነዚ ገንዘብ ንምክሓስ ድማ ንከም ጓንዶዝን ላካዜትን ዝኣመሰሉ ተጻወትቲ ብቕያር ክትህብ ዘቕረበቶ ሕቶ እውን በታ ስጳኛዊት ጋንታ ምንጻጉ ዝዝከር እዩ። ይኹን እምበር ንኣንድሬ ፒርሎ ከም ሓድሽ ኣሰልጣኒኣ ዝቖጸረት ጁቬንቱስ ኣብ ፓርቴይ ተገዳስነት የሕዲራ ብምህላዋ ኣርሰናል ንፓርቴይ ክትከስሮ ከም እትኽእል ካብ ስጳኛ ዝወጽእ ዘሎ ዜናታት ይሕብሩ። ኣብ ልዕሊ ፓርቴይ ብልዑል ኣድናቖት ከም ዘለዎ ዝንገረሉ ፒርሎ ነቲ ጋናዊ ኣከፋፋሊ ንቦትኡ ናብ ኢንተር ሚያሚ ዝኸደ ማቱዊዲ ንምትካእ ኣብ ጎኒ ኣርቱሮን ቤንታኩርን ከሰልፎ ከም ዝደሊ ኣብ ጉዳይ ጁቬ ኣፍልጦ ዘለዎም ወገናት ይሕብሩ። ናብ ኣርሰናል ናይ ምጽንባር ድሌት ዘለዎ ፓርቴይ ዓመታዊ 11 ሚልዮን መሃያ ካብታ ጋንታ ምሕታቱ ግን ኣርሰናል ምስ ዘለዋ ናይ ፋይናንሳዊ ጸገማት ንሕቶ ፓርቴይ ከተቕልበሉ ዘለዋ ተኽእሎ ትሑት ምዃኑ ይግመት። ናይ የማን ተኸላኻላይ ሊቨርፑል እንግሊዛዊ ትሬንት ኣሌክሳንደር ኣርኖልድ ብሉጽ መንእሰይ ተጻዋታይ ግጥማት ፕሪምየር ሊግ እዚ ዓመት ኮይኑ ተመሪጹ። ኣርኖልድ ነዚ ሽልማት ክበቅዕ ዝኸኣለ ንማርኮስ ራሽፎርድ፣ ኣንቶኒ ማርሻል፣ ማሶን ግሪንውድ፣ ጃክ ግሪሊሽ፣ ዲን ሄንደርሰን፣ ማሶን ማውንት፣ ክሪስቲያን ፑሊሲች በሊጹ ነዚ ሽልማት በቒዑ ዘሎ። ኣርኖልድ ኣብዚ ዓመተ ስፖርት ምስ ክለብ ሊቨርፑል ብምዃን ኣብ ዘካየዶም 49 ግጥማት 13 ንሸቶ ዝኾና ኳዕሳሱ ክቕርብ እንከሎ፣ ኣርባዕተ ሸቶታት ድማ ብስሙ ኣቑጺሩ እዩ። ካብዚ ብተወሳኺ ምስ ቫንዳይክ ሮበርትሰን ብምዃን እታ ጋንታ ኣብ 12 ግጥማት ሸቶ ከይተመዝገባ ክትወጽእ ልዑል ኣበርክቶ ገይሩ እዩ። ኣብ 38 ግጥማት ፕሪምየር ሊግ እዚ ዓመት ተሳተፈ ኣርኖልድ ካብ ምሽላም ብሉጽ መንእሰይ ብተወሳኺ እውን ንብሉጽ ተጻዋታይ ፕሪምየር ሊግ ዝወሃብ ሽልማት እውን ኣብ ዝርዝር ኣስማት ሕጹያት ዝርከብ ተጻዋታይ እዩ። ብዙሓት ተንተንቲ ስፖርት ድማ ኣርኖልድ ኣብ የማናይ መስመር ምክልኻል ጀሚሮ ዘሎ ሓድሽ ሰውራ ኣብቲ መስመር ንዝነበረ ትሑት ግምት ኣድህቦ ክግበረሉ ካብ ዘኽኣሎ ተጻዋታይ እናበሉ ይገልጽዎ ኣለዉ። ዝመጽእ 12 መስከረም ናብ ጸወታ ዝምለሱ ግጥማት ፕሪምየር ሊግ፣ ገለ ግጥማት ናይቲ ሊግ ደገፍቲ ናብ ሜዳ ክኣትዉ ክግበር ምዃኑ ተሓቢሩ። እዚ ክኸውን እንተ ደኣ ክኢሉ ድማ፣ ደገፍቲ ቅድሚ ናብ ጸወታ ምእታዎም ክሰማምዑሎም ዘለዎም ነገራት ከም ዘለዉ ተሓቢሩ። ብመሰረት ካብ መርበብ ሓበሬታ ዘ ሳን ዝተረኽበ ሓበሬታ ከም ዘነጽሮ፣ ደገፍቲ ካብ ኣፎም ዝወጽእ ነጠብጣብ ንምንካይ ኣብ ሜዳ ኣብ ዝኣትውሉ ግዜ ካብ ምዝማርን ካብ ንሓድሕዶም ምዝራብን ክሕረሙ ምዃኖም ተሓቢሩ። ብሰንኪ ኮሮና ቫይረስ ዝተፈላለዩ ግጥማት ሊጋት ኤውሮጳ ኣብ ዕጹው ማዕጾ ክካየዱ ክግበር እንከሎ፣ ከም ሊግ ሓደ ፈረንሳን ኤሪዲቪዚ ሆላንድን ድማ ከም ዝቋረጹ ተገይሮም እዮም። ብዘይህላውነት ተዓዘብቲ ኣብ ሜዳ ሃዋህውቶም ዝተኻየዱ ግጥማት ከም ዝድለ ሰሓብቲ እኳ እንተዘይነበሩ፣ ብሓገዝ ቴክኖሎጂ ግን ኣርቲፊሻል ድምጺ ተዓዘብትን ደገፍትን ኣብ ገዝኦም ኮይኖም ሓጎሶም ዝገልጹሉ መንገድታት ክስርሓሎም ጸኒሑ እዩ። ዝቕጽል ዓመት ኣብ ዝጅምር ግጥማት ፕሪምየር ሊግ ድማ መንግስቲ እታ ሃገር ደገፍቲ ርሕቀቶም ሓልዮም ሳኒታይዘር ተጠቂሞም ናብ ሜዳ ዝኣትውሉ ባይታ ክፈጥር ምዃኑ ቃል ኣትዩ ኣሎ። ስጳኛዊት ክለብ ባርሴሎና ንፈረንሳዊ ተኸላኻላይ እታ ጋንታን ተዓዋቲ ዋንጫ ዓለም 2018 ሳሙኤል ኡምቲቲ ብኮሮና ቫይረስ ተለኺፉ ከም ዘሎ ሓቢራ። እታ ጋንታ ኣብ ዘውጽኣቶ መግለጺ ድማ ተጻዋታይ ኣብ ዝሓሸ ኩነታት ከም ዘሎን ነብሱ እውን ገሊሉ ከም ዘሎን ሓቢራ ኣላ። ካብዚ ብተወሳኺ እታ ጋንታ ንግጥማት ሻምፒዮንስ ሊግ ንምክያድ ናብ ሊዝበን ፖርቱጋል ጌሻትሉ ኣብ ዘላ እዋን እቲ ተኸላኻላይ ምስኣ ከም ዘይተማልኣቶ ሓቢራ ኣላ። ስጳኛዊት ክለብ ቫሌንሽያ ሓደ ተጻዋታይ ብምትራፉ ንዝተረፉ ተጻወትቲ ናብ ዕዳጋ ኣውሪዳቶም ከም ዘላ ኣፍሊጣ። ብሰንኪ ኮሮና ቫይረስ ኣብታ ጋንታ ዘስዓቦ ፋይናንሻዊ ጸገማት እያ እዛ ስጳኛዊት ጋንታ ንጋሜሮ ጥራይ ብምትራፍ ንኹሎም ተጻወትቲ ናብ ዕዳጋ ኣውሪዳቶም ዘላ። ድሮን ፌራን ቶረስ ናብ ማንቸስተር ሲቲ፣ ሓለቓ ጋንታ ፓሬኮን ኮክሌን ድማ ናብ ቪያሪያል ኣፋንያ ዘላ ቫሌንሽያ ዝተረፉ ተጻወትቲ እውን ሪግኦም ይጽበዩ ከም ዘለዉ ካብ ስጳኛ ዝወጹ ዘለዉ ዜናታት ይሕብሩ። ኣብ ዝሓለፉ ክልተ ዓመታት ንሓለቓ ጋንታ ፓሬኮ ብኣስታት 30 ሚልዮን ፓውንድ ምሻጥ ዝሓንገደት ቫሌንሽያ፣ ሕጂ ግን ነዚ ወሓለ ኣካፋሊ ፓሬኮ ብነጻ ከተፋኑ ተገዲዳ ኣላ። ሓድሽ ኣሰልጣኒ እታ ጋንታ ዛቪ ጋርሻ ድማ እግሩ ከይኣተወ ኣብ ከቢድ ስራሕ ክሽመም ተገዲዱ ኣሎ። እቲ እንኮ ንመሸጣ ዘይወረደ ተጻዋታይ ጋያ፣ እዚ እውን ኣሰልጣኒ ተኸራኺሩ ካብ ዝርዝር መሸጣ ከም ዝወጽእ ከም ዝገበሮ እቲ ዜና ወሲኹ የረድእ። ኣርሰናል ንሆላንዳዊ AIK ክንፊ ኣጥቃዓይ ኣያክስ ኩንሲ ፕሮሚስ ንምፍራም ተገዳስነት የሕዲራ ከም ዘላ እውን ተሓቢሩ። ኣቐዲሙ ንብራዚላዊ ዊልያን ካብ ቸልሲ ብነጻ ዘፈረመ ኣርቴታ፣ ሕጂ እውን ደጊሙ ንመስመር መጥቃዕቲ እታ ጋንታ ብዝያዳ ንምሕያል ነዚ ወዲ 28 ዓመት ሆላንዳዊ ናብ ኤሜሬትስ ንምግዓዝ መደብ ከም ዘለዎ ምስቲ ኣሰልጣኒ ቅርበት ዘለዎም ወገናት ይሕብሩ። ምምጻእ ፕሮሚስ ናብ ጋነርስ ድማ ናብ መስመር ወጺኡ ኣብ ምጽዋት ዝርከብ ኮኾብ ኣመዝጋቢ ሸቶ እታ ጋንታ ጋቦናዊ ፔር ኤሜሪክ ኦባሜያንግ ኣብ ቦታ ቁጽሪ 7 ክጻወት ከኽእሎ እዩ። ዝሓለፈ ክራማት ካብ ስጳኛዊት ክለብ ሴቪያ ብ14 ሚልዮን ተሰጋገረ ፕሮሚስ ሎሚ ዓመት ማልያ ኣያክስ ወድዩ ኣብ ዘካየዶም ግጥማት 16 ኳዕሳሱ ምስ ሰኪዐት ኣራኺቡ እዩ። ካብዚ ብተወሳኺ ፕሮሚስ ንማልያ ሃገራዊት ጋንታ ሆላንድ ወድዩ እውን 42 ግጥማት ኣካይዱ እዩ። ኣቐዲማ ሊቨርፑል ኣብ 2017 ፕሮሚስ ተጻዋታይ ስፓርታክ ሞስኮ ኣብ ዝነበረሉ እዋን ናብ ኣንፊልድ ክትጽንብሮ መስርሕ ጀሚራ እኳ እንተነበረት፣ እቲ መስርሕ ግን ክሰልጣ ኣይከኣለን። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዚ ዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።